ማእከልነት፣ ማእከልነት ኔርካ ማእከል ጋንታ ሓይሊ ቦጦሎኒ፣ እንክዝክሮ ትማሊ ቅያኻ ገርመኒ፣ ብትሃን ከተውጸሉ ንዝዓወረ ዓይኒ። እወ ማእከልነት ኔርካ፣ ማእከል ተወፋይነት ሓልዮት ፍቕሪ፣ ማእከል ሓድነት ኤርትራዊ ክብሪ፣ ማእከል ዓንዲ ሃገራዊ ሓርነት፣ ማእከል እምነት ብርሃን ነጻነት። እወ ማእከልነት ኔርካ፣ ተዋጊኡ ዝዕወት ብሑልነት፣ ዋጋ ዝህብ ክብሪ ንህይወት፣ ቀዛፊ ሓያል መግዛእቲ፣ ዓወት ዝዓትር ሳላ መስዋእቲ። እወ ማእኸልነት ኔርካ፣ ጠመተ ምዕባለ እምነት መስትያት፣ ራህዋ ቅሳነት ቁጠባዊ ሓርነት፣ መንኮርኮር ሰውራ መርሃዊ፣ ሕድሪ ብጻዊዩ ስዉእ ሓላዊ። እስከ ማእኸልነት ክሓተካ፣ ክንደይ ብጾት ኣብ ቅድሜኻ ገዲፍካ፣ ካብቲ መሪር ኲናት ክትወጽእ እንከለኻ፣ ካብ ጫፍ ቃሩራ ክሳብ ገምገም ኣስመራ፣ ክንደይ ይግመት ህይወትን ንብረትን ክሳራ። ኣንታ ማእኸልነት፣ በዓል ሽመት ምስ ኮንካ በዓል ጽሩራ፣ ካንርስዕ ክሕዝ ዝሓለፈ ናብራ። ቤት ኣባተኹ ንዓይ ይጥዓመኒ፣ ካን ኢልካ ስውእ ኣበይ ከይሰምዓኒ። መዓስ እሞ ከምዚ ትኸውን መሲሉኒ። ኣንታ ማእከልነት፣ ንመእሰር እከይ ምፍታሕ፣ ንርዑት ባርነት ምዝላቕ፣ ንውጹዕ ምውጻእ ሓራ፣ ንኸብቅዕ ጥሜት ሓሳረ መከራ። ኣይኮነንዶ ኸርተትካ ገድሊ ቃልስኻ፣ ኣብ በረኻ ዘሕለፍካዮ ዕድመ ንእስነትካ። ኣንታ ማእኸልነት፣ ሽግር ዓጸቦ ርሒቑ ክሃትም፣ ነጎዳ ሓቂ ብዓውጣ ክጓዝም፣ ልዕልና ሕጊ ደሚቑ ክውላዕ፣ ኤርትራና ኣብ ቅድሚት ክትስራዕ፣ ኣይነበረንዶ ራእይኻ ሕልምኻ? ካን ኩሉ ረሳዕ ኣቢልካ ጥልመት መሪጽካ። ኣንታ ማእኸልነት፣ እቲ ቀደም ኣብ ኣእዛንና ዝድወል ዝነበረ፣ ቃና ሰላም ፍትሒ ናጽነት ዝመቀረ፣ ጅግንነት ለውሃት ዲሞክራሲ ማዕረ፣ ተበጃውነትካ ካብ ሳሕል የቃልሕ ነበረ። ኣንታ ማእኸልነት፣ እንተ ሎሚ እንክጠቅስ ሽምካ ማዕረኻን፣ ይድወል ህይወትን ሞትን ጥፍኣትን ጥልመትን። ኣንታ ደግሲ መኮንናት ደርግዶ፣ ተመሊስካ ካብ ታሴዳ ኣብኡ ጸኒሕኻ። ኣንታ ማእኸልነት፣ ኣንታ ማእኸልነት፣ ኲናት ኩነታትካ ሓርቢቱኒ፣ ዕላማኻ ኣይከኣለን ክርድኣኒ። ባርነት ከይከውን ኣብ ክንዲ ሓርነት፣ ኲናት ከይከውን ኣብ ክንዲ ሰላም፣ ፍርሓት ከይከውን ኣብ ክንዲ ትብዓት፣ ኢሰብኣውነት ከይከውን ኣብ ክንዲ ሰብኣውነት፣ ምዕናው ከይከውን ኣብ ክንዲ ምህናጽ፣ ጭካኔ ከይከውን ኣብ ክንዲ ምድንጋጽ። እወ ዘመን ተገምጢሉ፣ ፍረ ማህጸን ኣራዊት ተቐይሩ፣ ፍረ ማህጸን ኣራዊት ተቐይሩ። ገጣሚ ሞጎስ ያዕቆብ፣ ኣንባቢ ሮቤል ኣስራት።